ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋና የክርስቶስ ምስጉን ለሆም አናሁም ሰላሐዲን ካብሲ አርጂ ኢንተርናሽናል ቸርች ስቶክሆልም ስዊድን ሎም ድማ ነዚ መዓልቲ ዝኸውን ናይ ኃይል ናይ ህይወት ናይ ብርሃን ቃል ክንካፈሊና ሎም ንካፈሎ ቃል ዝተመለአዩ ዝጠቅም ዝብል ዝተመለአዩ ዝጠቅም ሪኹም አሕዋት ኩሉ ጊዜ ዝመለአ ነገር ይጠቅም እዩ ዝመለአ ቢኬሪ ንዝጸመአ ሰብ መልሱ እዩ بنزين زملأت مكينا نابكت بوصحو زدلخا سفرا نغتبصح تردأكيا كل جيزي زملأ نجر تقاميو كل جيزي زملأ نجر ملس بوزح نجريم لكعكم قدما ناي كريستنا هيوتنا بمنفس قدوس بزتملأنا يوم متأن نتقم خالقات كنبر نخالينا بمنفس قدوس بزتملأنا يوم متأن أب هيوتنا نبانا متيوم كبانا زتقمو نفسات كبوزح يقول يوم مخنياتو بارو زخونا بكيري كم ليت تقمولو نزملأ بكيري جن كسات يليل كخم التمتسئ لكعكم أناتنا هيوت دما بتأبانا زولو منفس قدوس كنملا اندحر جميرنا بتأبانا زولو منفس قدوس چارج خونكون اندحر جميرنا سبات متيوم كتقوملنا يقول يوم ريخوم چارج زغبر كايا موبيلنا بزح سفرا خطقمكا تخيليا نبزح نجر كتقملا تخيليخا لكعناي كريستنا هيوتنا دما بمنفس قدوس چارج انترا خوينو بمنفس قدوس انترا ابزيحنا كنملا جميرنا ابزيحهم كبانا زتقومو سبات كموصي يجمرو مخنياتو كمتن ملعت كايم ابزيحهم كتقوملكا زجمرو يسوس غويتايو مصحف قدوس افيسون معرف 5 خمزيبل كاب 15 جميرنا امبارسي انياتو كفو إمو جيزي عديكم كم لبامات بركم عياشو زي كونه كمي بتنقاق خمتم مالالوسو تملكتو جيزي عديكم ما انتزي اتفقات قويتا انتاي مخانو استو علمبر عياشو اي تخونو زرقات اللومو بويني اي تسكرو جناخة بمزمورن مسجانان بمنفساو كنين بلبخم نغويتا انا تقنيخمولو انا درسكمولو نحد حدكم انا تزاربكم من منفس يملأكم نأملاخ أبنبون سلوخل نجر بسم قويتا يسوس كريستوس كل ساعة انا مسجنكمو ريخو منفس نملألو قدنا نمنقدنا له እግዚአብሔር አምላኽ ፈቃዱ በመንፈሱ እና ተመላዕና ካባና ዝምልኡ ክበዝሑ በመንፈሱ እና ተመላዕና ካባና ዝጥቀሙ ክበዝሑ ምኽንያቱ ጎይታ ኣብዚ ምድሪ ዝምጪና ዘሎ ንጠቕሚ ብዙሓት ንኽንነብር እዩ ኢየሱስ ኣብ ምድሪ ክመላለስ ከሎ ካብ ኢየሱስ ተጠቀምቲ ኣዝዮም ብዙሓት እዮም ነይሮም ኣብዛኣተዎ ስፍራ ድማ ደድሕሪኡ ይጎዩ ነይሮም ደድሕሪኡ ክጎዩ ዝገበሮም ካብ ምልኣቱ ዝፈስስ ፈሳሲ ስለዝነበረ ካብ ምልኣቱ ዝወፅእ መልሲ ሕቶኦም ስለዝነበረ ንዕኡ ብምቕራብ ካብኡ ብምስማዕ ህይወቶም ይልወጥ ስለዝነበረ እሱ ዘለዎ ስፍራ ይህልው ነይሮም ደድሕሪኡ ይጎዩ ነይሮም ስለዚ መጽሐፍ ቅዱስ እንዳዞረ ጽቡቕ ዝገበረ ይልዎ ريخم محوات نحنا دما اب زمن هيوتنا كابانا متين مصننا زرخبا كابانا متين ጸጋ ዝምላአ كابانا متين حيل زرخبا كابانا متين زعرفا نفسات كبزح انت دا اخوينن نطقم بزحات كندبر انت دا اخوينا كابانا تطقمتي قصروم كوسخ ندلن دحر كوينا ات مستير اب منفس مملاء يزولو كاباخا خطقوم بزحات ስለዝባሃካ ጥራሕ ብዙሓት መጽየን ካባኻ አይጥቆሙንም ከጥቆሙልካ እንድሕር ኮይኖም كتقاملو زخولو نجر أباها كهللو كتقامل كندحر كوينوم كاباخ زفسس نجر كهللو ريخي سلازي بدا أباخو زولو كبور منفس كي قوارت كي هيوت كختملا اندحر جميرا كم تتصحف زولو كابوشت رواتات ماي هيوت كوحز يزبل بمنفس قدوس كنملا كلنا كابوشتنا رواتات ماي هيوت يوحزمو نبوزحات ما كتقلولون كرويون يجمرو واي تتبهاله اتم رباطات انت دا اخو وحزو جميروم ملس بزح نگريم ስለዚህ እዞም ርባታት ተባሂሎም ዘለው እታ አባና ዘሎ መንፈስ ቅዱስ እዩ ነገር ግን መንፈስ ቅዱስ አባኹ ሁሉን ብኡኡ ተመሊእክሱ ክፈስስን ግን በበይኒዩ ስለዚህ እንተ ተመሊእኪ ተጠቀምቲ ኻባኺ ክበዝሕዮም እንተ ተመሊእካ ተጠቃሚ ኻባኺ ክበዝሕዮም በኻላ አዘራርባ ንስኻ ሶሉሽን ሜከር ክትኮን ክንጅመር ኢኻ
መልስ ምጻኢ فتح مصاء ክትከውን ክጅምር ኢኻ ንምንታይ ተተባሃለ እዞም ሎሚ ንብዙሓት فتح مصاء ኮይኖም ዘለዉ ንብዙሓት በረኸት ኮይኖም ዘለዉ ናይ እግዚአብሔር ሰባት ብመንፈስ ምምልኦም በረኸት ብዙሓት ገይርዎም ኣነ ንስኹም ድማ መንፈሱ ኣባና ስለ ዘሎ ብመንፈሱ ክንምላእ ግዜ እንተደኣ ወሲድና በረኸት ብዙሓት ክንከውን ክንጅምር ኢና መጽሐፍ ቅዱስ ኣብ ካልኣይ ጢሞቴዎስ ምዕራፍ 1 ካብ 6-7 ከምዚ ይብል በዚ ምኽንያት እዚ ኣምላኽ ሲ መንፈስ ኃይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ከተሐድሶ ኣዘክረካ ኣለኹ ርኢኹም ኣባኻ ዘሎ ውህበት ኣምላኽ ዋው ኣብ ነፍስ ወከፍና ኣባና ኣብ ውሽጥና ዘሎ ውህበት ኣሎ እቲ ውህበት እዩ ንጥቕሚ ብዙሓት ክኸውን ዝኽእል እቲ ውህበት እዩ ብዙሓት ክጥቀሙሉ ዝኽእሉ ስለዚ ነቲ ኣባኻ ዘሎ ውህበት ኣምላኽ ከተሐድሶ ኢልዎ ነቲ ኣባኻ ዘሎ ውህበት ኣምላኽ ከተቃጻጽሎ ነቲ ኣባኻ ዘሎ ውህበት ኣምላኽ ከተሐድሶ ስለዚ ካብቲ ሓደ ነቲ ኣባና ዘሎ ናይ መንፈስ ውህበት ብዙሓት ክረድእን ክጠቅምን ዝኽእል ኣባና ክሕደስ በኣና ክፈስስ በኣና ክግለጽ ዝገብሮ ዋናን ቀዳማይን መንገዲ ብመንፈስ ክንምላእ ኮለና እዩ ብመንፈስ ንምልአሎም መንገድታት ድማ ከምቲ መጽሓፍ ቅዱስ ዝብሎ ሓደ ብመዝሙር ኢልዎ እዩ ብምስጋና ኢልዎ እዩ ነንሕድሕድኩም ብምዝራብ እታ ነንሕድሕድኩም ንገዛእ ርእስኻ ብምዝራብ ማለት እዩ ርኢኹም ንገዛእ ርእስና እግዚአብሔር ዝብሎ ብዝበልናያ መጠን ብመንፈስ ቅዱስ ክንምላእ ንጅምር ብመንፈሳዊ ቅነ ንመዝሙር ክንዝምር ኮለና ብመንፈስ ቅዱስ ክንምላእ ንጅምር ካብኡ ቀጺልና ድማ ብቋንቋታት ክንጽሊ ኸለና ብመንፈስ ቅዱስ ክንምላእ ንጅምር the best way ብመንፈስ ንምልአሎም መንገዲ ምስጋና መዝሙር ነንርእስኻ ደጊምካ ምዝራብ ከምኡ ድማ ብቋንቋታት ኣብዚሕካ ምጽላይ ስለዚ መጽሐፍ እቲ ብቋንቋ ዝጽሊ ንርእሱ ይሃንጽ ኢልዎ እቲ ብቋንቋ ዝጽሊ ንርእሱ ይሃንጽ which means ንርእሱ ቻርጅ ይገብሮ ንርእሱ ይመልኦ በኸመይ ይመልኦ ብቋንቋታት ክጽሊ ከሎ እቲ መንፈስ ቅዱስ ነቲ ሰብ ክመልኦ ይጅምር እሞ ንጥቕሚ ብዙሓት ክነብር ይገብሮ ስለዚ ኣብዚሕና ብቋንቋ ክንጽሊ ከለና ቻርጅ ኢና ንኸውን ዘለና ብመንፈስ ኢና ንምላእ ዘለና ብዝተመላእካዮ መጠን ተጠቀምትኻ ክበዝሕ እዮም መጀመርታ ሓደ ክጥቀመልካ ይኽእል ይኸውን ቀጽል መምላእካ ናብ 10 ሰባት ክትከይድ ኢኻ ቀጽል መምላእካ ናብ ሃገር ክትከይድ ኢኻ ቀጽል መምላእካ ኔሽናት ክትረግድ ክጅምር ኢኻ ዋይ ተተባሃለ ካብ ሓደ ሓሊፉ ንኔሽን ዝኸውን ናይ መንፈስ ቅዱስ ኃይሊ ምሳና ስለ ዘሎ መጽሐፍ ቅዱስ ይሁዳ ከምዚ ይብል ይሁዳ ምዕራፍ 1 ይሁዳ ምዕራፍ 1 ጥቕሲ 20 ንስኻትኩም ግና ኣቱም ፍቑራተይ በታ ካብ ኩሉ እተቐደሰት እምነትኩም ንርእስኹም እናንጻሕኩም ብመንፈስ ቅዱስ እናጸለይኩም ርኢኹም بمنفس قدوس እናጸልይኩም ኢየሱስ ክርስቶስ ንዘለዓለም ጎይታ እዩ በታ አባና ዘላ ካብ ኩሉ ተቀደሰት እምነት ንርእስና እናሃንጽ በአ እናዓቢ በመንፈስ ቅዱስ ክንጽልይ ኮለና እዩ በመንፈስ ቅዱስ ምጽላይ ማለት በቋንቋታት ክንጽልይ ኮለና በታ አባና ዘላ ተቀደሰት እምነት በመንፈስ ቻርጅ ሆንኮን ንጅምር በመንፈስ ብዝተመላእናዮ መጠን ድማ ኩሉ ደላይናን ካባና ተጠቃምን ክኸውን ይጅምር ከም ትፍርያማኦም በላዕታ ብዙሓት ዝኾኑ ተጠቀምታ ብዙሓት ዝኾኑ ፍረ ዘለዎ ህይወት ድማ ዝቕንጠብ ስለ ዘለዎ ክቕንጥቡ ዝበጽኡ ብዙሓት ሰባት ክኾኑ ይጅምሩ ብራዘር ካባኻ ክቕንጥቡ ብዙሓት ክመጹኻ መጀመርታ ንስኻ ኣብዚሕካ ብመንፈስ ተመላእ ብዙሓት ሽዑ ካባኻ ክጥቆሙ ክጅምሩ እዮም ኢየሱስ ንዘለዓለም ጎይታ እዩ ስለዛ ሓቢርና ኩልና ከምዚልና ንኣውጅ ፍቁር አቦይ ስለቲ አባይ ዘሎ ንብዙሓት ዝጠቅም ውህበትካ የመስግነካ ኣለኹ ኩሉ ጊዜ ብመንፈስ እናተመላእኩ ዝጠቅም ነገረይ ከፍስሴ ካባይ ዝጥቀሙ ብዙሓት እዮም ኣነ ጠቃሚ ብዙሓት ኣነ ጠቃሚ ሃገሬ ኣነ ንጥቅም ብዙሓት ዝነብር ዝጠቅም ነገር ዘለኒ እየ بشم يسوس آمين